ዝኸበርኩም ተኸታተልቲ፣ ዝቕጽል ንኡስ መደብ ዕላል ተመክሮ እዩ ክኸውን። ኣብ ናይ ሎሚ ትሕዝቶና ንዝሓለፈ ጉዕዞ ናጽነት ኣተኣሳሲሩ ዝተኻየደ ታሪኻዊ ዕላል እዩ ክኸውን። ናብ ኣወሃሃዲ እዛ መደብ ጋዜጠኛ ሓይለኣብ ኣሰፋው። ተጋዳላይ መሓመድ ዓሊ ያሲን ኣብ 1981 እዩ ካብታ ተወሊዱ ዝዓበየላ ኣመላይት ናይ ሎሚ ንኡስ ዞባ ከርከበት ናብ ህዝባዊ ግንባር ተሰሊፉ። ወዲ 15 16 ዓመት እንከሎ ኣብ መንጎ ጀብሃን ሻዕብያን ዝካየድ ዝነበረ ኲናት ጽቡቕ ገይሩ እዩ ዝዕዘቦን ዘስተውዕለሉን ነይሩ። ግፍዒ ጸላኢ ድማ ብዓቢኡ። ዋላ ደኣ ኣብ ንኡስ ዕድመ ይንበር እምበር፣ ኩነታት ናይ ምምዝዛን ዓቕሚ ከም ዝነበሮ እዩ ዘዕልል። ኣብቲ ንኡስ ዕድመ፣ ኣብ ኣማላይት ብዝነበረ ገድላዊ ኣሰራርሓ፣ ጓይላን ጸወታን ተጋደልቲ፣ እቲ ብጻይነት ዝበሃል ሕድሕዳዊ ሓልዮት ምስ ተዓዘብኩ፣ እቲ ኣባላት ናይ ህዝባዊ ግንባር ኣከዳድንኡ፣ ኣካያይድኡ፣ እቲ ብረት ምዕጣቖም፣ ምኽያዶም፣ እቲ ኣካይዳ ናይቲ ሰብ ደስ ስለ ዝበለኒ፣ ምስኦም ክኸይድ እየ፣ ምስኦም ክቃለስ እየ ኢለ፣ በዚ ናይቲ ናቶም ኣበጋግሳ ስለ ዘርእየክዎ፣ ኣቦ ተበጊሰኻ፣ ምስኦም ተመዲበ፣ ምስ ዓብደላ ሙሳን ወሼክ ኣልኣሚን ወሳልሕ፣ ምስኦም ካብዚኣ ተሰሊፈ ደራ ከይደ፣ ካብ ደራ ኣራግ ኣትየ፣ ብኣራግ ከኣ ጣሊመ ማለት እዩ። ተጋዳላይ መሓመድ ዓሊ ድሕሪ ታዕሊም ምስ በርጌድ 80 ኮይኑ ኣብ ዝተፈላለየ ከባቢታት ሰሜናዊ ምብራቕ ሳሕል፣ ሰንሒት፣ ሰምሃር፣ ብሓፈሻ ኣብ ሳሕልን ጋሽን ተንቀሳቐሰ። ኣብ ከበድቲ ውግኣት ድማ ተሳተፈ። ኣብ 1985 እውን ኣብ መጥቃዕቲ ባረንቱ ዘይርስዖ ዝኽሪ ኣለዎ። ተቀራቂርና ኢና ከማን ብዙሕ ጸገማት ሳቲፍና ኢና። እንዳ 52 ሽዑ እውን እንዳ 45ን 24 እየ ትበሃል ነይሮም። ክልተ በርጌድ እየን ነይሮም ሽዑ። ከባቢ ኣውላ ሰራዊት ናይ ደርጊ ብጥርግያ ናይ መጎሎ ገይራ ንባረንታ ኣትያ፣ በተሰነይ ገይራ ባረንታ ኣትያ፣ መንጎ ሓነ ከባቢ ኣውላን ከባቢ ማይላምን ተሪፍና ኢና እንዳ 52። ድሕሪያ ሓደ ግዜ ከባቢ ጀርበት ቆሪጥና ኢና፣ ካልኣይ ግዜ ድሕሪት ተመሊስና ኸ መረብ ቆሪጥና ኢና፣ ሳልሳይ ግዜ ከባቢ ግርድፍ በጺሕና ኢና፣ ራብዓይ ግዜ ተመሊስና ከባቢ ናይ መንሱራ ጌርና ሰሊኩና፣ በዚ ናይ መንጎ ኣደርደን መንጎ ከባቢ ናይ ሓጋዝን ዘሎ ከባቢታት ቆሪጥና፣ ኣብዚ ሰራዊትና ኣብ ሳህል ተጠርኒፍና ኢና፣ በዚ እብኒ ናይ ደብር ሰላም። እዚ ናይ 85 እያ ነይራ ማለት እዩ። ኣብ ክፍለ ሰራዊት 52 ኮይኑ ዝነጥፍ ዝነበረ ተጋዳላይ መሓመድ ዓሊ ያሲን፣ ኣብ 1986 ምስታ ኣብቲ ግዜ ዝቖመት ብርጌድ 19 ተጸንበረ። ኣብ ዝተፈላለየ ከባቢታት ዓረዛ፣ ቆሓይን ሽረ ድማ ተንቀሳቐሰትን ደባይ ኲናት ፈጸመትን። ካብ ዝስለፍ ኣብ መበል ሻውዓይ ዓመቱ ኣብ ሜዳ ኤርትራ ዓቢ መቐይሮ ንዝገበረ ውጥን ምስ ኣሃዱኡ ተዳለወ። ናደው እዝ ምስ ተደምሰሰ፣ ወተሃደር ጸላኢ ናበይ ከብል ይኽእል ንዝብል ዛዕባ ኣቐዲሙ ተሓስበሉ። ክፍለ ሰራዊት 52 ድማ ነቲ ስርሒት ተሓጽየት። እዚ ስራሕ እዚኣ ተዋሂብና ኢና፣ እዚ ናይ ናዶ። ካብ ጃርባት ተባጊስና መንሱራ ኣቴና ኢና። ካብ መንሱራ ብጓላ ጌርና ደረሰነይ ደይብና ኢና። ብደረሰነይ ተኺልና መንጎ ኣተከሌዳንን ጥርግያ ቆሪጥና ብኤራ ብታሕቲ ዘሎ ርባ ጌርና ፍሻይ ምራረ ደይብና ኢና ማለት እዩ። ብፍሻይ ምራረ ብእርእሮ፣ ብእርእሮ ብእምባ፣ ብእምባ ሰራዊት ናይ ምብራቕ ጸኒሓታና ኣብቲ ከባቢ ኣብኡ ሰለስተ መዓልቲ ኣሪፍና ኢና። እቲ ሕሳብ ናይ ናዶ እዝ ምሳሊ ጥርግያ ምቁራጽ እያ እቲ ዕላማ። ሽኡ በድዴን ጌርና ተኪልና፣ ብሓመደይ ተኪልና፣ ብእንሲ፣ ብኣጎንበሳ ደይብና ንመሳሊት ወሪድና ኢና። ምሉእ መዓልቲ ከባቢ ናይዚ ሕጂ ገለብ ትበሃል ዘሎ ዓዲ ብሽንጥሮ ዘሎ ርባ ኣብኣ ማይ ነይሩ እዩ። ኣብኣ ታሕቲ ኣጎንበሳ ተሓቢእና ምሉእ መዓልቲ ውዒልና ምሸት ሰዓት 3 ተጋሊጥና እያ በተን ተበርጌድ። ንሕና መንግስትና ወይ ውድብና ተልእኮ ሂብና ኣላ፣ እዚ መሳሓሊት ጽርግያ በታቲና እቲ ቦታ ክንሕዘ ኢና፣ እቲ ግንባርካ ጽባሕ ብናቕፋ ክትጀምር እያ፣ ኩሉ ፈሪሳኻ ናባና ክትንከብ እያ እቲ ሰራዊት። ንሕና ብሓቦነትን ብቆራጥነትን በዚያ ዝመጽእ ሰራዊትን በዚያ ዝመጽእ ሰራዊትን ብህይወትና ሓሊፍና፣ እቶም ናይቲ ህዝባዊ ግንባር ትበሃል ናይቲ ሰልፊ ወይ ህዝቢ ኤርትራ፣ ቃልሲ ናይቲ ህዝቢ ኤርትራ ናባና ተጠቂያ ስለ ዘሎ፣ እቲ ሓላፍነታ ሎሚ ዝኾነ ኮን ዝወፅእ ሰብ ህይወቱ ዘርእያ የለን ተባሂላ ብኣ መሰረት ተጋሊጥና እያ። ሰዓት 1 ቀስ እንደበልካ እንደከድና ናይ ለይቲ ሰዓት 3 ኻ እቲ ኩነታት ጀሚርና ኢና። እቲ ዝነበረና ዕላማ ወጊእና ኢና፣ ውዒልና ኢና። ምሸት ከባቢ ሰዓት 4 ትኸውን ከሎ ብከረንን ብወገን ናይ ኣፈበትን ብክልቲ ጓንዲ ብሰራዊት ምህራም ጀሚርና ኢና። ጫፍ ናይ ርባ ኣንሰባ ናብቲ ማይ ትቀልቀለ ቦታታት ጀሚርካ ክሳብ ኣጎንበሳ እንሲ እንዳ 52 19 ሂዞሞ ዝነበረ በርጌድ እየን። ኣባኻ ብሓቂ ቅያ ስራሕ ተሰሪያ ያው። ክፍለ ሰራዊት 52 ንመስዋእቲ እያ ተዳልያ። ኣብ ክልተ መጻብቦ ኣትያ ክትህረምን ክትሃርምን ተወሰነ። እቲ ኩነታት ድማ ከምኡ ኮነ። ንመስዋእቲ ዝተቐረበን ዝተዳለወን ተጋዳላይ ብወኒ ክዋጋእ ጀመረ። እወ፣ እሞ ከመይ ምስ በልካ እያ? በዚ ወገን ናይ ገለብን ናይ ኣንሰባን ብታንኪታትን ብእጋርን ትክ ኢሎም ናባና ኣብቲ እግሪ ናይቲ ጎቦ ተወጊኤን ተጠቂኤን ቀጻሊ ንህረም ነርና። ኣዋ። በዚ ወገን ናይ ቆጋይ ብታንኪታትን ብሰራዊትን መጺኤን ናባና ተጠቂኤን በዚያ ሰያፍ ይሃርሙና ነይሮም። ሕጂ ሃና ሓፍ ዝብል ሰብ ኣብ ሃንጎሎ ላልል ይነበራን ትዋንቲ እያ። ቀጻሊ ንስኻ በዚያ ገጥካ ትቀይር፣ ኣነ በዚያ ገጠ ይቀይር፣ ነፍሲ ወከፍ ቅድሜና ዝመጽእ ጠላኢ እንዳ ኣውደቅናህን በዚ ነፍስና እንዳ ነከላከልናህን ጥዒት ክሳብ ዝውዳእ በጺሕና ኢና። ሓሙሽተ መዓልቲ ለይትን መዓልትን ደማዊ ኩናት ኣብኣ ተካይድና ኢና። እቲ ኣውቲ ናይቲ ናዶ እዝ ዝበሃል እንዳ 52 19 ክፍለ ሰራዊት 52 ቅያ ሰርህያ ንሳ ዳሃምጻት እያ። ምክንያቱ መንጎ ክልተ ሓዊ ምቅርቃር ዝበለት እቲ ሽኡ ተሳተፈተና ነገር እያ። ኣነ ከም ተሪክ ምክንያቱ ንሕና ብዙህ ርኢና ኢና፣ ብዙህ ኩናት ተካይድና ኢና፣ ብዙህ ውግእ እውን ንካየድ ነርና። በዚያን በዚያን እንተ ተሓረምካ ብጥንዓትን ክሳብ ራድዮታት ናይ ርክብ ናይቲ ሓይልታትን ጋንታታትን ዳሃዝዋ ሶንክ ከቢድ እብረትን ብነፈርትን እቲ ኤሌክትሪክ ተሰይሮን ነቲ ድምፂ ትቆረጠላ እዋን እያ ነይራ። ክሳብ ተታንከን ኣንድዳ መዓልቲ ንሕና ጣይት ክሳብ ወዲእና ብእግርና ብእብኒ ሓሪምና በዚያ ጣትፎ ገይሮም እንደራጋ ተጠላኣ ታተ ከም ዝወርድ እንገብር ነርና። ይሰቁና ነይሮም። ወንበቴታት ጢሳ ኢኖም እዮም፣ ወንበቴታት ዓቕሚ ሲኖም እዮም እንዶ በለዋ ብጥርግያ ትኽ ኢሎም ይሃልፈ ነይሮም። ብበራጌድ ይሃልፈ ነይሮም። ሙሽ ሰራዊት ሕጂ ኩሎ እንተርኤናያ እቲ ዕላማና ምውጋእ ሽቶና ስለ ዝነበረት እተን ዝነበረና ጥይት እንተቆጠብናያ እቲ ቀዳማይ ታንከ መሳለፈት እቲ ካልኣይቲ ኦራር ከምዚ ተቃጠለት ከምዚ እንዳ 52 ኩሎም ህልዋት ዘለዋ ይገልጠ ነይሮም። ቅድሚ ሕጂ እውን ከም ተወሳኪ ኣይገልጥ ዘለኹ እምበር ሂቡ ምስ ገደፋ እዚኣ እታ መኪና ማለት እዩ። ኣብ ባርዕ ትቕየር። ቀዳማይቲ ሓሊፋ፣ እቲ ካልኣይቲ ቡምባ ኣርባጀ ስለ ዝኣካሰታ፣ እታ ቀዳማይቲ እውን ሓሊፋ እምበሪ ክንሃልፋ ዕላማ ኣይነበረናን እዩ። ንነፍሰና ቀቢጥናያ ስለ ዝነበርናያ፣ እታ ኣውቲ ናይ ህዝቢ ኤርትራ ንዓ ጥራይ እያ፣ እታ ንሱ ኮፍ ተጋዳላይ ኣብ ልቡ ዝነበረት እቲ እዋንቲ እያ። ሕጂ እቲ ካልኣይቲ ምስ ተቃለለ፣ እዛ ኣውቶ ኩሉ ብኤማት፣ ታንኪታት፣ ኦራላት፣ ራሻሻት፣ ድጣኔ፣ ንብረት ናይ መንግስቲ ብምሉእ ብመካይን ፈኩስን ዓበይቲ ንብረታት ናይቲ እብረታት ኩሎም ኣብ ቆጋይ ጀሚርካ ክሳብ ቃል ሓመድ ዝበጽሕ ኣብዚ ቦታ ደፍ ኢሎም ዝተረፈላ እቲ ጥርግያ ታንኪ ስለ ዝነደደተ ኦራል፣ ሓላፊ ስለ ዝሰኣነ እዮም። ሕጂ ዝመጽእ ኣብኡ ግድፍ ኣቢሉ ብእግሩ ዝሃልፍ ዝሃልፍ ይማረካ ይማረክ። ንሽኡ መንጎ ክልተ ሓዊ ምቅርቃር ኣብ መጀመርታ ኣብ ህይወተይ ዘርእኽዋ ኣብ ዝኾነ ኮንሃና ንጠቅዕ ነርና፣ ደባይ ንንቀሳቐስ ነርና፣ ተለኣ ንሃርም ነርና፣ ንጠቅዕ ነርና፣ ንጥቃዕ ነርና። መንጎ ክልተ ሃዊ ድማ ቀራቀሪ ዝበልክወኩም ናይ እንዳ 52 በርጌድ 19 ዝሳተፈ ጸገም ሽኡ ዝነበረት እዋን ሓሙሽተ መዓልትን ለይትን መዓልትን ዝሳተፈ ደማዊ ኩናት ነቲ ናይቲ ናዶ እድ ኣውተ ዝሃምጠታ ቀንዲ ናይቲ ጽርግያ ምዕጻውን ንኦም ምጽናዕን። ሩስያውያን ናይ ኲናት ኣማኸርቲ ኣብቲ ዓዳይ ኮይኖም ረድዮ ስለ ዝገበሩ፣ ነዚኦም ከድሕና ተባሂሉ ብህጹጽ ነፈርቲ መጻ። ነፈርቲ ኣብ ልዕሊ እቶም ንመስዋእቲ ዝተቐረቡ ምዑታት ተጋደልትን እቶም ካብ ናደው ዘምለጡ ወተሃደራትን ሶቭየታውያንን ኣብ ቀረባ ርሕቀት ክዝንብያ ጀመራ። ኩነታት መሊሱ ጸንከረ። ወዲ ሃና እውን ገሊጡ ነይሩ። በዓል ወዲ ሃና፣ ወዲ ሰለሙን ስዉእ፣ ጫንገር፣ እዚኦም ኣሃደና ዝነበረ፣ መርሃይ ጋንታና ዝነበረ እየን። ሽኡ እቲ ናይ ሄሊኮፕተር ኣብቲ ከባቢ ናይቲ ሂካኖ ዝነበረት ኣላ፣ እቲ ሶቭየት ካልእሎም መጺኦም እዮም። ሶቭየታውያን ነይሮም ኣብቲ ማይ። በቲ BFM ትበሃል ናይቲ ራድዮ ናይ ርክብ ብኣዮም ጠሊፎም ኣታ ህዝባዊ ግንባር። ታቴኩም ኣብቲ ዓዳይ ዘለዎ ቦታ፣ ኣብቲ ማይ ዘሎ ኩርናዕ፣ ኣብኡ ሄሊኮፕተራት ክወርዱ እየን፣ ሶቭየታውያን ኣብኡ ተሓቢኦም ስለ ዘለዉ፣ ንዓ ጎየኩም ተታፌኩም እቲ ሶቭየት ሕዙ ተባሂልና ኢና። ካብኣ ተጎየና መጀመርታ ክልተ መስርዕ ኢና ተበጊስና። ኣንሰባ ኣላ ኣብዚ ሕጂ ናይዚ እንዶባ ኣንሰባ ፐርሰናል ናይ ህግደፍ ኣንሰባ ሽማ እያ፣ ኣብርሀት እያ ሽማ። ንሳ ኣላ ሕጂ ከም ታሪክ። ንሳ መትፋእጂ ብሬም እያ ነይራ። ብሬም እቲ ብምልእ ናይቲ ናታ ናይቲ ሻምብቆታት ስለ ዝነደደ ካብቲ ስራሕ ወጻኢ ስለ ዝነበረት M14 ሂዛታ ናይ ጸላኢ። M14 ናይ ጸላኢ ሂዛታ ነይራ፣ ሃና ካላሽናት ነይርና ሽኡ። እንደ ጎይና ክልተ መስርዕ ኮይና በቲ ናይ ርባ ናይቲ ቀልሓማት እንደ ጎይና ቀዳማይቲ ሄሊኮፕተር ክልተ ኮይኖም መጺኤን። ንዓና ምስ ቀረበው ትክ ኢሎም ኣብ መሬት ወሪዶም በቲ መገብገብ ናዮም እቲ ሆጣ ናይቲ ርባ ከምዚ ዛልእሎ ጀሚሮማ። ሕጂ ጫንገር እየ ነይሮ መርሃ ሃይልና ስውኡ። ንስኹም ኣበይ ኣለኹም እቶም ክልተ መስርዕ? ኣብቲ ሂካኖ። ኣብቲ ናይቲ ቀልሓማት። ኣብ ትሕቲ እቲ ርባ። ሕጂ በቲ ናይ ኣጎምባሳ ገይሮም ብላዕሊ ብኣስመራ እንዲዮም ተበጊሶም፣ በቲ ናይ ኣጎምባሳ ገይሮም ተኪሎም ኣብቲ ናይቲ ከባቢ ናይ ሶቭየት ዝነበረ ቀልሓማት እዮም ወሪዶም ኣምሶም። ሕጂ ጉየ ትበሃል ነይርናኻ። ጉየ እቲ ክልተ መስርዕ በታ ሓንትን በታ ሓንቲ ርባ ብክልተ ዳንዳስ ጉየ እንደበላና ማእከልና እንዳኸዳት እተን ክልተ ነፈርቲ ምስ በጥዐ ኩላትኩም በጥ ኢልኩም እቲ ናይቲ ብረት ናይ ህማላ ኣብ እግርኩም ገይርኩም ብምልኣትኩም ብሽምጢ ተኩሱ ኢሉና። ደቂስና ከለና መርሃይልና ናይቲ ጨንገር እዩ ሽሙ። ኩላትና ብእግርና ገይርና ብህማላ ትክ ኢልና ኩላትና ፈኒና ኢና ማለት እዩ። እቲ ሄሊኮፕተር እቲ ናይቲ M14 እታ ኣንሰባ ሂዳቶ ዝነበረት በቶም ኣኮር ናይቲ ነዳዲ ዘለዎ ቦታ ናይቲ ነፋሪት ሰለስተ ቦታ ናይ ጥይት ናይ M14 ጣንሂናና ኣብኡ ደን ኣንኮለዋ ማለት እዩ። ብኣ ገይራ ኸዓ እቲ ናይቲ ነዳዲ ተረኪባ ብኣ ተቃጢላ እያ ነፋሪት። ኣንሰባን እቲ መስርዕን ቃጢልና ኢና። ንሓና በቲ ካላሽን ዝነበረና በዚ መገቦብ ናይቲ ነፈርቲ ምስ መጠና ምስ ነደደት ምስ ርኤናያ ኩሎም ዘን ጣይት ብምልእ እንተን መገቦብ ኣንኩሎም ብላዕሊ ዝወፀ ብምልእ እንተ መገቦባት ነኩሎም ጸኒሕናና። እዚኦም ናይቲ M14 ጥይት ብምንታይ ኣዲብና መስለካ? ቁሩብ ካብቲ ናይ ካላሽን እብይ ዝበለት ስለ ዝኾና ኣብቲ ናይቲ ነዳዲ ዝነበረት ቦታ ሰለስተ ጣይት ፍሩይ ካብቲ ናይ ካላሽን ስለ ዝረከብና እቲ M14 ረኪባ ኢልና እየ። ብከምኡ ምስራትካ እቲ ናይቲ ከባቢ ናይቲ ማይ እቲ ነፋሪት ወዲቃ ቀዳማይ ሕማቕ ሽታ ሸቲታትና ድሕሪያ በልበል ትብል ምስ ጀመረ ወዲቃ ወዲቃ ታሪማ ታሪማ ኢልና ናባ ጋጥና ኢና ተጓይና። እዘን ሰለስተ ድሕሪት ዝነበረዎ ፍክረስ ገይሮም ንኦም ከይንበጽሕ ቀጻሊ ኣብቲ ርባ ብፍክረስ ምህራም ጀሚሮም እዮም ማለት እዩ። ንሕና ጎይና መጺና ኢና። ሓንቲ ጃኬት፣ ሓንቲ ኸ ካላሽን፣ ሓንቲ ሳንጣ ናይ መድሃኒት ዝነበረት ኣብኡ ወዲቃ ጸንሐተና። እዚ ናይ ጃኬት ናይዚ ክስታይ ዝነበረት፣ እዚ ናይ ክስታይ ሻኔላታት ዘለዎ ተሓጺር ከምኡ ዓይነት እዩ። ሕጂ ንሳ ጸኒሐተና። ሓንቲ ካላሽንካ ኣብቲ ውሽጢ መኪና እዚ ነፋሪት ነዲዳ ጸኒሕና፣ ሓደ ሰብካ ኣብኡ ነዲዳ ጸኒሕና እዩ። እቶም ካልኣይቲ ነፋሪት ንዓና እዞም ሰለስተ እንዳሃረምዋ ዚግዛግ እንዳኸድና ነቲ ሓናክ ክሳብ ንበጽሕ ሓንቲ ወሪዳ እዞም ሶቭየታውያን ኣሊላ እያ ማለት እዩ። እታ ሓንቲ ናዲዳ እያ። እተን ሰለስተ ባና እንዳሃረም ብላዕሌና ክልተ ይለፍፍ ነይረን። እቲ ሳልሳይቲ ወሪዳ ኣልኢላ እያ። ኣልኢላ ኸዓ እቶም ሶቭያታውያን እቲኦም ኣድሂናታ እያ፣ እተን ተተማረኻ ተማሪኮም እዮም ማለት እዩ። ሕጂ ኣብኣ ድዮም ተማሪኾም? እ? ሸዓ ድዮም ተማሪኾም? ኣብኣቶም ተማረኹ? ኣይኮነትን፣ ኣብቲ ከባቢያን ተማሪኮም ብታሕቲ። ብታሕቲ እዮም? እወ፣ እዚአን ሕጂ ሓና ዝነበርናያ ከይተማረክናያ እቲ ኣልኢሎም እዮም ከተ ነፋሪት ማለት እዩ። ኦኬ። ንዓመታት ከርተት ዝበሉ፣ ብዙሕ ሕማቕን ጽቡቕን ዝረኣዩ፣ ኣብ ውዑይን ዝሑልን ዝተፈተኑ፣ ዓቢ ዕላማ፣ ባህግን ራእን ዝነበሮም ተጋደልቲ፣ ኣብቲ ኣጋጣሚ ግን ኣማኢት ወተሃደራትን ወተሃደራዊ መሳርሕን ክማርኹን ከቃጽሉን፣ ብፈኮስቲ ብረት ሄሊኮፕተር ከውድቑ፣ እቲ ዝርዝር ብዙሕ እዩ። እሞ ኸኣ ኣብ ሓጺር ግዜ። ናይ ሽዑ ስምዒታት። ሓቦ መር ዳርጋ ኩሉ ሆቆ ከም ዝሰበርናያ ትርድኤና ኢና። ምክንያቱ በቲያ ዝነበረት ግንባር ከም ዝኣፍረስና፣ በዚኣ ኸ ናይ ምቁራም ናይቲ ሰራዊት ናይቲ ሂካኖ ናይ ቃል ሃማትን እንደኸየድና ነፈርቲ ናይ ደርግን ኣወድቅ ከለና እቲ እዋንትያ ዓቢ ሞራል ተሰሚዕና እየ። ናጽነትካ ሎሚ እያ መጺኣ ኢልናያ ከማን። ደርጊ ሎሚ ተሳቢራ ይብል ነይሮም። ተጋዳላይ ኩሉ ሻዕ ኣብ ኮይናት እንዳኣተየ፣ ምውቃተ እንደተሰወቀ፣ መስዋእተ እንደርአየ ይሳቅ እዩ። መሳቅ እቲ ኩሉ ስርሖም። ሆቅ ናይ ደርጊ ናይ ሎሚ ተወዲቀ ንህልኩም ሆቅ ናይ ደርጊ እያ ትበሃል ነይራ እምበር ነፋሪት ኣይንብል ነይርና። ሆቅ ናይ ደርጊ ሴና ኢና እሞ ርአዎ ትበሃል ነይራ። እዋ። ድሕሪኣ ኸዓ ኣብቲ ከባቢ ፋሕ ኢሎም ስለ ዝነበሩ፣ ካብ ኣፈበት ዝመጹ ናይቲ ኣብ ሂካኖ፣ ኣብ ቃልሃመት፣ ኣብቲ ከባቢ ብምልኦም ፋሕ ኢሎም ስለ ዝነበረ፣ እቲ ጸላኢ ምቁራም ጀሚርና ኢና። ምእካብ ማለት እዩ። ምቁራምሲ ምእካብ ማለት እዩ። ሕጂ እቲ መስርዕሲ ርባ ርባ ኣይከድናን ሕጂ እውን። እዚኦም ስራሕና ወዲእና እንዲና፣ ኣብዚ ከባቢ ኣብ ዓዳይ ተሃቢኦም ዘሎ ሰራዊት ናይ ደርገ ተማሪክና ኣኪብና ኣብ እንተ ምሩካት ክነብጽሕ 700 ገለን ምሩካት ነይረና ኣብቲ ከባቢ ናይ ሕክምና ዝነበርዎ። ክፍለ ሰራዊት 52 ንስርሒት እንተዘይትሕጸ፣ ድሒሩ ክመጽእ ዝኽእል ሳዕቤን ኣቐዲሙ እንተዘይሕሰበሉ፣ ንኣሽቱ ምቅይያራት ክፍጠር ምኸኣለ። ብዓቢኡ ኸኣ እቲ ፍሉይ ቅያን ታሪኽን ምበኾረ። እቲ ኣጋጣሚ ፍሉይ እዩ። ኣብ መስሓሊት፣ ሄካኖ፣ ቀልሃመትን ከባቢኡን ብማእከላይ መስዋእቲ ዓቢ ዓወት እዩ ተፈጺሙ ይብሉ ናይቲ ግዜ ኣማእዘንትን ተንተንትን። ብድሕሪ እቲ ፈታኒ ኩነታት ናደውን መስሓሊትን፣ ተጋዳላይ መሓመድ ዓሊ ያሲን ምስ ኣሃዱኡ ኣብ 1989 ብደቡባዊ ወገን ኤርትራ እውን ኣብ ዑበል፣ ቆሓይን፣ ክሳድ ዒቃ፣ እንዳ ገርግስ፣ ዓዲ ዃላን እምኒ ሓይልን ዓቢ ርብርብ ተኻይዱ እዩ። ክልተ ነፈርቲ ኣብቲ ከባቢ ከቢድ እብረትና ኣውሪዶም እዮም። ከም ታሪክ፣ ድሕሪያ ግን ምድላቕ ተባሂላ በታ ኣጎንባሳ ስለ ዝኣፍረሰዋ ጠላይ ኣየር ወለድ ተመለሶ ተባሂልና ኸዓ ቦታና ተመሊስና ማለት እዩ። ኦኬ፣ ነፋሪት ኣውዲቖም? ክልተ ነፈርቲ ኣውዲቖም እዮም። ኣበይ? ከባቢ ኣዲ ኳላን እብኒ ሃይልን። እቲ ሓንቲ ንግሆ ሰዓት 7 ኣዲ ኳላ ኢና ኣውዲቕናያ። ከቢድ እብረት እያ። 74 ምሳና ኣትዮም ነይሮም። በቲ ናይ ሺረ ገይረን ተኪለን በደራማ ምሳና ኣትዮም እዮም እቶም ከቢድ እብረት ናሃና። ክፍለ ሰራዊት 52 ሓንቲ ካብተን ኣብ ውዑይን ዝሑልን ትኣቱ ዝነበረት ፍልጥቲ ኣሃዱ እያ። ብድሕሪ እዚ ፍጻመ እውን ኣብ ካልእ ዓብዪ ስርሒት ተሳተፈት። ንመጥቃዕቲ ፈንቅል ድልውቲ ነበረት። ኣብ ደንጎሎ ላዕላይን ከባቢኡን ድማ ከቢድ ርብርብ ኣካየደት። ጸላኢ ንምጽዋዕ ንምድሓን ንዝገብሮ ዝነበረ ጸቕጢ ክጻወርን ክምክትን ድማ ግድን ኮነ። ፈንቅል እውን በዚ ናይ ርዕሮ ወሪድና ተኪልና ከባቢ ናይ ራእሲ ዓዲ፣ ሰለሙና፣ ታበዶ፣ ጋሕቴላይ ኣብዚ ከባቢ ኢና ንከላከል ነርና። ድሕሪያ እቲ ናይ ፈንቅል ስራሕ ምስ ጀመረ ኸዓ ኣብኣ ኣነ ተወጊኤ ኣብቲ ከባቢ ናይ ላዕለዋይ ደንጎሎ ኣብዚ ቼስ ተወጊኤ። ከባቢ ናይቲ ማይ ኣጣል ዝነበረት ቢንቶ ኣቲናና ብኦንፈጀን ውኢለ መሸጥካ ከባቢ ላባ ገይሮም ተኪሎም ካ ደሽደሽ ኣቴና ከባቢ ሃደሽደሽ ናቅፋ ተሃኪመ እየ ማለት እዩ። ተኪለ ንኣሃዶይ ተመሊሰ ግን ኣደ ቀይሕ ተታሒዛ ከባቢ ሰገነይቲ እያ ከባቢ ህረትን ኣፈሎባን ጸኒሕና ነቲ ሰራዊትና። ኩነታት እናተቐያየረ ከደ። ዓቕምን ዕድላትን ጸላኢ እናተጸንቀቐ፣ ኣገደስቲ ቦታታት ድማ ብህዝባዊ ሰራዊት ተታሕዘ። ኣብቲ ህሞት፣ ተጋዳላይ መሓመድ ዓሊ ያሲን ካብ ሕክምና ወጺኡ ናብ ኣሃዱኡ ተመሊሱ ነበረ። እቲ ናይቲ መጀመርታ ናይቲ ሰገነይቲ ተታሒዛ ግንባር ኣፈሎባ ምስ ገበርናያ፣ እቲ ሰልኮ ናይ ወሬ 8 ክሳብ ማዕረባ ሓሊፎም ኣጠብኦር ዝበጽሓላ እዋን ንሳ ይዝከረና። መንጎ ጽርግያን መንጎ ህረትን ሰሊኮም፣ መንጎ ሰለትን መንጎ ህረትን ሰሊኮም በቲ ጽርግያ ርባርባ ገይሮም ኣብቲ ምልክት ናይ እንዳ ክፍለ ሰራዊት ንሃና ዝነበረት ከባቢ ኣደብኦር እዮም ነይሮም ሽዑ። ክሳብ ኣብኡ ዝበጽሑ፣ ሃና ቅድሚ ሕጂ ብስላያ እያ ንቆጻጸር ነርና እቲ ርባ። እቲ ስላያ ሕጂ ብወገን ናይ ሰለት ይወፍሮ ስለ ዝኾነ፣ እተን ጸላኢ ኣብኣ ኣጥንኡ ተባሂለን፣ እቲ ስላያ ስኡ ነበረት ካብቲ ቦታ ተቀይረ እያ። ምሉእ ኣሃዱሲ ናይቲ ጦር ሰሊኩ እንደ ክፍለ ሰራዊት እንደ ራድዮ በጺሑ፣ እቲ ራድዮ ርክብ ዝሓዘ ከላሽን ምስ ተኮሰ፣ ሃና ኣብቲ ድፋዕ ከለና፣ ሽኡ ዝነበረተላ መዓልትኻ ይዝከረኒ። ምክንያቱ ካብ ሰባብ ሰዓት 1 ዝጀመርናዮ ውግእ ክሳብ ሰዓት 11 ናይ ቀትሪ ኣብቲ ከባቢ ናይቲ ፍንጎ ሰለትን ፍንጎ ህረትን ኣብቲ ርባ ናይቲ ሻካ ዝነበረት መንጎ ጽርግያ ማለት እያ። ንሽኡ ኸኣ የዘከረኒ ኣነ። ምክንያቱ ጸላኢ ዝነበረተላ ዓቕሚ ብኣ ገይሩ ኣፍሪሱ እቲ ግንባር ፋህ ክብል ዕላማ ገይሩ እንድዩ። ሕጂ ግደ ኸኣ ረኪቡ እዩ እቲ እዋን እቲኣ። ምክንያቱ እቲ ቦታ እዚኣ ቀጻሊ በቲ ስለያ ሰብ ዝቆጻጸረ ዝነበረት ስለያ ኣብ ሰለት ትቀይርን ከባቢ ናይ ሰገነይቲ ብኣ ይሃልፈ ስለ ዘሎ ብኣ ኣጥንኡ ስለ ዝተባህለ ሽኡ መዓልቲ በቲ ርባረብ ገይሮም ክንደይ በራጌድ ምሉእ ሎእ ናይ ክፍለ ሰራዊት ናይቲ ደርግ ዝነበረት ብምሉእ ኮሎንያ ኣብኣ ሓሊፉ እዩ። ክሳብ ኣደብኦር ዝበጽሕ ኣነ ይርኤናን ኢና፣ ኣብ ህረት ነርና ኢና፣ ኣብ ኣፎለባ ነርና ኢና፣ በዚ ርባርባ ስለ ዝሰላብኮ ኣብቲ ራድዮ ናይ ክፍለ ሰራዊት ርክብ ዝነበረ ወዲ ከላሽን ክሳብ ትተኩስ ኣነ ኣይርኤናን። ሽኡ ካብ ሰዓት 1 ናቶም ናይቲ ለይቲ ዝጀመርናዮ ውግእ ክሳብ 11 ናይ ቀትሪ ናይ ጽባሓይቱ ዝጸንሐ ውግእ ኣብዚኣ ደማዊ ኩነታት ኣብ ከባቢ ግንባር ደቀምሃረ ተካይድና ኢና። ብምልኣን ዓጺና በተን ዝሰለኮ መገዲ ብምልኦም ዝመለሰላ ይብሉን እዩ። ከምዚ ናይ ወተሃደር ጥራይ ክዳን፣ ከምዚ ልሙእ ከረምቲ ዝተከረመት መሬት እቲ ቦታ ኣምሲልና ኢና። ድሕሪያ ደርጊ ደፍ ኢሉ ምንቅስቃስ ኣይገበረን፣ ምስላጉ ኣይጀመረን። ክሳብ ምጥቃቲ ናይ ህዝባዊ ግንባር ኣብ ደቀምሃረ ክሳብ ንኣንብት ብምልኡም ሞራራ ኣውዲቁ እዩ፣ ሰራዊታ እውን ከሲሩ እዩ እቲ እዋን እቲኣ። ነዚኣ ኸኣ ዝደክረ ደቀምሃረ ምስ ኣቴና፣ ተፎርቶ ናይቲ ደቀምሃረ ዘሎ ኣብኣ እንዳ ኣቴና ኣብዚኣ ታሪመ፣ ካብኡ ከባቢ ሰገነይቲ ታኪመ። ድሕሪ ነዊሕን መሪርን ቃልሲ መድረኽ ተዛዘመ። ዕላማን ራእን ኣብ መደምደምታ በጽሐ። ታሪኻዊ ጉዕዞ ታሪኽ ሰኒዱ ምዕራፉ ዓጸወ። ናጽነት ኣስመራ ምስ ኣቴናያ፣ እቲ ደርገ ዲኮኑሲ ምሉእ ዓለም ከም ዘሰዓርና ተሰምዓና ነይሩ። ምክንያቱ እንታይ ይመስለካ? ሞራል ናይ ሓቦ ናይ ህዝባዊ ግንባር ሽኡ ላዕሊ እያ ነይራ። ተረዲኣኒ? ሕጂ ሰላም ክንረክብ፣ ህዝብና ሰላም ክሰፍን፣ ብሓቂ ተሓጒስና ኢና። ብሓቂ ኸኣ ንጸበያ ነበረ ሃንቀውታ ስለ ዝኾነ እዚ ጉዳይ እዚኣ ሽኡ ዓቢ ስምዒት ተሰሚዕና ኢና። ወለዶና ዋርሳይ ንዓ ረኪብና ኢና። ንሳ ኸኣ ውሉድ ውሉዶም ከረክብ እዛ ሃገር እዚኣ ብቀሊል ከም ዘይመጽኣ ስለ ዝፈለጠው ስለ ዝተማሃረው ንሕና ሕጂ ንኦም ክንምህረ ወላ ሓንቲ ክሳይ ይብልናን። ማለቲ ባዕሎም ተማሂሮም እዮም በቲ ኩነታት፣ ባዕሎም ተማሂሮም እዮም በቲ ተመክሮ። ንሃና ወለድ ወለዶና እዛ ሃገር እዚኣ ዝኾነ ኮን ነገር ካብቲ ከባቢኹም ብርሑቕ ዝኹን ብቀረባ ዝኾነ ኮን ብሰላም እንተቲ ኮይኑን ብኮይናት ዝመጽእ ሰብ እሾ ግና ክንቅበል ክመሃና ምሂሮም ዝመሬቶም ብህድር ክሰልምዋ ወይ ከ የረክብዋ። ንሳያታ ኣነ መጠረሽታ ዝላበያ ነገር። ንሳያታ ናጽነትና ዝሃምጸተና ጭርሆ ደይ ዓሌት፣ ደይ ወገናዊ፣ ደይ ምፍልላይ ትሽዓተ ብሄራት ብሓንቲ ብንንጣፍ ኮፍ ኢልና ብሓንቲ መኣዲ በሊዕና ብሳቕን ብጣዋታን ብመስዋእትን ዝሓለፍናያ ስለ ዝነበረት እዚኣ ዓባይ ታሪክ ናይ ህዝቢ ኤርትራ ከንሰ እያ።